وأذن في الناس بالحج يأتوك رجالا وعلى كل ضامر يأتين من كل فج عميق ليشهدوا منافع لهم ويذكروا اسم الله في أيام معلومات على ما رزقهم من بهيمة الأنعام. ሕራይ፣ ሚቓት ክንብል ጸኒሕና። ሚቓት እንታይ ማለት እዩ? ሚቓት ክበሃል እንከሎ፣ ረሱል ሰለላሁ ዐለይሂ ወሰለም ዝኾነ ሓጅ ወይ ዑምራ ክገብር ዝደሊ ሰብ ንያ ክገብረሎም ዝተወሰኑ ቦታታት እዮም። እዞም ቦታታት እዚኦም ብረሱል ሰለላሁ ዐለይሂ ወሰለም እዮም ተወሲኖም፣ ቅድሚ ማካ ዝርከቡ ቦታታት እዮም ከኣ። ንሳቶም ከኣ ሓሙሽተ እዮም። ንሳቶም ከኣ ሓሙሽተ እዮም። ቀዳማይ ዙልሕሌፋ። ዙልሕሌፋ እንታይ ማለት እዩ? እዚ ሓደ ሚቓት ኮይኑ፣ ሓደ ቦታ ኮይኑ፣ ንደቂ መዲናን ብመዲና ኣቢሎም ንዝሓልፉ ዑምራ ዝገብሩ ወይ ሓጅ ክገብሩ ንያ ዘለዎም እንታይ ዝገብሩሉ፣ ኢሕራም ዝገብሩሉ ቦታ እዩ። ስለዚ ብመዲና እንተ ደኣ ትሓልፍ ኣለኻ፣ ዑምራ ክትገብር እንተ ደኣ ደሊኻ፣ ካብ ዙልሕሌፋ እንታይ ትገብር? ኢሕራም ትገብር ማለት እዩ። ሓጅ እንተ ደሊኻ እውን ካብ ዙልሕሌፋ እንታይ ትገብር? ንያ ትገብር ማለት እዩ። ስለዚ እዚ ቦታ እዚ ንደቂ መዲናን ብመዲና ኣቢሎም ንዝሓልፉ ዑምራ ገበርቲ ከምኡ እውን ሓጀጅቲ ዝተወሰነ ቦታ እዩ። ከምኡ ካልኣይ ጁሕፋ። እዚ ማለት ከኣ ንደቂ ሻምን ማለት ደቂ ሻም ማለት እዩ ብምሉኡ፣ ከምኡ እውን ንሰሜን ኣፍሪቃን ምዕራብ ኣፍሪቃን ዝተወሰነ እንታይ እዩ? ሚቓት እዩ። ስለዚ ብሰሜን ኣፍሪቃ ወይ ብምዕራብ ኣፍሪቃ ከምኡ እውን ብሻም ኣቢሎም እንታይ ዝገብሩ፣ ሓጅ ክገብሩ ወይ ዑምራ ክገብሩ ዝደልዩ ሰባት ካብዛ ቦታ እዚኣ፣ ካብ ጁሕፋ ተባሂሉ ዝጽዋዕ ቦታ እንታይ ክገብሩ ኣለዎም? ኢሕራም ክገብሩ ኣለዎም። ጠይብ፣ ሳልሳይ ቀርነል መናዝል። እዚ ከኣኒ ንደቂ ነጅድ ማለት እዩ። ሕጂ ሴል ኩብራ ተባሂሉ ይጽዋዕ። ደቂ ነጅድ ከኣ ዑምራ ክገብሩ ወይ ሓጅ ክገብሩ እንተ ደኣ ደልዮም፣ ካብ ምንታይ ክገብሩ ኣለዎም? ካብ ቀርነል መናዝል ክገብሩ ኣለዎም። ከምኡ ራብዓይ የለምለም። የለምለም ማለት ከኣ ንደቂ የመን፣ ከምኡ እውን ብየመን ኣቢሎም ንዝሓልፉ ወይ በዚ ቦታ እዚ ኣቢሎም ንዝሓልፉ እንታይ ዑምራ ክገብሩ ወይ ሓጅ ክገብሩ ዝደልዩ ሰባት ንያ ዝገብሩሉ ወይ ኢሕራም ዝገብሩሉ ቦታ እዩ። ከምኡ ዛተ ዒርቅ፣ ዛተ ዒርቅ ማለት ንደቂ ዒራቕን ብኡ ኣቢሎም ንዝሓልፉ ሓጅ ወይ ዑምራ ክገብሩ ንዝደልዩ ሰባት እንታይ ዝገብሩሉ፣ ሚቓት፣ ኢሕራም ዝገብሩሉ ቦታ ወይ ከኣ ፍሉይ ቦታ ናይ ኢሕራም እዩ። ስለዚ ማካ ተኻቢባ እያ ዘላ በዘን ሓሙሽተ፣ እንታይ፣ በዘን ሓሙሽተ ቦታታት እዚኤን። ዝኾነ ሰብ በየን ይሓልፍ ኣሎ ፈሊጡን ተገንዚቡን፣ በታ ዝሓልፈላ ዘሎ ቦታ ወይ በታ ዝሓልፈላ ዘሎ ሚቓት ኢሕራም ክገብር ናይ ግድን ዋጅብ እዩ። ነዚ ቦታ እዚ ኢሕራም ከይገበረ ክሓልፎ የብሉን፣ እንተ ደኣ መደብ ናይ ሓጅ ወይ ዑምራ ኣውጺኡ ማለት እዩ። ዑምራን ሓጅን ክገብር ዘይደለየ ወላ ሓንቲ ኣይምልከቶን እዩ። ዑምራን ሓጅን ክገብር ዝደለየ ግን በዘን ሚቓት እዚኤን ክሓልፍ እንከሎ ናይ ግድን ይኸውን እንታይ ክገብር? ንያ ክገብር ኣለዎ። ካብዘን ዝተወሰና ወይ ከኣ ካብዘን ሕጂ ዝገለጽናየን ሚቓት ተባሂለን ዝጽውዓ። ሕራይ፣ ሓደ ሰብ ኢሕራም ገይሩ፣ ሙተመትዕ፣ ቂራን፣ ኢፍራድ፣ ኢሕራም ገይሩ ማለት እዩ። ኢሕራም ምስ ገበረ ካብ ምንታይ ይኽልከል እንተ ደኣ ኢልና፣ እዚኦም ማሕዙራት ኣልኢሕራም ተባሂሎም ይጽውዑ። ሓደ ሰብ ሓጅ ክገብር፣ ዑምራ ክገብር ንያ እንተ ደኣ ገይሩ፣ ካብ ምንታይ ይኽልከል? ካብዞም ሕጂ ኣስዒበ ዝገልጾም ነጥብታት ከኣ ክኽልከል ኣለዎ። ንሳቶም ማሕዙራት ኣልኢሕራም ተባሂሎም ዝጽውዑ እንታይ እንታይ እዮም? ቁጽሪ ሓደ፣ ብዘይ ምኽንያት ጸጉሪ ምስዳድ። ዝኾነ ይኹን ጸጉሪ ማለት እዩ፣ ኣብ ኣካላትካ ዝርከብ፣ ድሕሪ ኢሕራም ምግባርካ ጸጉሪ ክትሰድድ ፈጺሙ ዝተኸልከለ እዩ። እዚ ኸኣ ወዲ ተባዕታይ ይኹን ጓል ኣንስተይቲ ማለት እዩ። ካልኣይ፣ ጽፍሪ ምስዳድ። ጽፍሪ ናይ ኢድ ይኹን ጽፍሪ ናይ እግሪ ማለት እዩ። ዝኾነ ይኹን ጽፍሪ ክትሰድድ ክልኩል እዩ። ግን ምናልባት ዝተቖርጸ ጽፍሪ እንተ ደኣ ሃሊካ፣ ዘቐንዝወካ እንተ ደኣ ኮይኑ፣ ዝጎድኣካ እንተ ደኣ ኮይኑ ክትሰዶ ዋላ ሓንቲ ጸገም የብሉን። ኮነ ኢልካ ጽፍርኻ ከተስተኻኽል፣ ጽፍርኻ ክትሰድድ ግን ፍቑድ ኣይኮነን፣ ክልኩል እዩ ማለት እዩ። ሳልሳይ፣ ወዲ ተባዕታይ ኮነ ኢሉ ርእሱ ክሽፍን ማለት እዩ። ርእስኻ ክትሽፍን፣ ወዲ ተባዕታይ ማለት እዩ፣ ክልኩል እዩ። ከምኡ እውን ገጹ ክሽፍን ክልኩል እዩ። ጓል ኣንስተይቲ ጠብዓን ሕጃብ እያ ትገብር። ወዲ ተባዕታይ ግን ገጹ ይኹን ርእሱ ክሽፍን ድሕሪ ኢሕራም ክልኩል እዩ። ራብዓይ፣ ወዲ ተባዕታይ ስፉይ ክዳን ክኽደን፣ ከም ከናቴራ፣ ሙታንቲ፣ ካምቻ፣ ኮታ ዝኾነ ምስ ቅርጺ ኣካላቱ ዝኸይድ ክዳን፣ ዝተሰፍየ ክዳን ክኽደን፣ እዚ ክልኩል እዩ። ድሕሪ ኢሕራም ምግባርካ ስፉይ ክዳን ክትክደን የብልካን፣ ወዲ ተባዕታይ። ጓል ኣንስተይቲ ግን እንታይ እያ ትገብር? ጓል ኣንስተይቲ ግን እቲ ኣላሁ ስብሓነሁ ወተዓላ ዝኣዘዞ ሒጃብ ክትክደን ኣለዋ። ጥራሕ ጓንቲ ክትገብር የብላን። ከምኡ ኸኣ ንኽልተ ዓይኒ ከፊቱ ዘርኢ ኒቓብ ተባሂሉ ዝጽዋዕ ጉልባብ ክትሽፈን ወይ ክትገብር የብላን። ካልእ ዝኾነ ይኹን ክዳን ንኣካላታ ዝሰትር፣ ንኣካላታ ዝሽፍን፣ ንደቂ ተባዕትዮ ዘይስሕብ ክዳን ክትክደን ፍቑድ እዩ ማለት እዩ። ሓሙሻይ፣ ጨና ምልካይ። ወዲ ተባዕታይ ይኹን ጓል ኣንስተይቲ ጨና ክትልከይ ድሕሪ ኢሕራም ከኣ ክልኩል እዩ። ሻድሻይ፣ ሃድን። ክትሃድን ማለት እዩ፣ እንስሳታት፣ ኣብ መሬት ዝርከቡ እንስሳታት ክትሃድን ከኣ ወዲ ተባዕታይ ይኹን ጓል ኣንስተይቲ ክልኩል እዩ። ሻድሻይ፣ ጾታዊ ርክብ። እንታይ ማለት እዩ? ዝኾነ ይኹን ቅድሚ ተሓሉል ኣልኣወል ጾታዊ ርክብ ክትገብር እንታይ እዩ? ክልኩል እዩ። ሻሙናይ፣ ዓቕዲ ክትገብር ወይ ሕጸ ክትገብር ወይ ከተዕቅድ ክልኩል እዩ። ምናልባት እንተ ደኣ ሓደ ሰብ ዓቕዲ እንተ ደኣ ገይሩ፣ እንተ ደኣ ተሓጺኡ፣ ዓቕዲ ናቱ እንታይ እዩ? ዓቕዲ ናቱ ፍሩስ እዩ ማለት እዩ። እዚኦም እንታይ ተባሂሎም ይጽውዑ? ማሕዙራት ኣልኢሕራም ተባሂሎም ይጽውዑ። ካብዞም ማሕዙራት ኣልኢሕራም ከኣ ወዲ ሰብ ክጥንቀቕ ኣለዎ። ንሓጅ ወይ ንዑምራ ኢልካ ንያ እንተ ደኣ ጌርካ፣ ካብዘን ሕጂ ዝገለጽክወን ሸሞንተ ነጥብታት ማሕዙራት ኣልኢሕራም ተባሂለን ዝጽውዓ ሓደ ሰብ ክጥንቀቕ ኣለዎ። ሕራይ፣ ሓደ ሰብ ብዘይ ፍልጠት፣ ማለት ጽፍርኻ ክትሰድድ ክልኩል ምዃኑ፣ ጨጉሪ ክትሰድድ ክልኩል ምዃኑ ከይፈለጠ ጽፍሩ እንተ ደኣ ሰዲዱ፣ እቲ ሕክም ሸርዕ ማለት ብዓይኒ ሸርዕ ክልኩል ምዃኑ ከይፈለጠ እንተ ደኣ ጽፍሪ ሰዲዱ፣ ጨጉሪ እንተ ደኣ ሰዲዱ፣ ጨና እንተ ደኣ ተለኽዩ፣ ይብሉ ዑለማ፣ ዘንቢ የብሉን። ወላ ሓንቲ ካብታ ዝፈለጠላ ሰዓትን ግዜን ኣትሒዙ እንታይ ክገብር ኣለዎ? ካብቲ ጉዳይ ክኽልከል ኣለዎ። ሕራይ። ግርም። ሕጂ ዝያዳ ክበርሃልና ምእንቲ ብዛዕባ ማሕዙራት ኣልኢሕራም። ሕጂ ማሕዙራት ኣልኢሕራም ክበሃሉ እንከለዉ፣ ከምቲ ኣቐዲምና ዝገለጽናዮ ማለት እዩ፣ ሓደ ሰብ ኢሕራም እንተ ደኣ ገይሩ፣ ካብቶም ዝገለጽናዮም ማሕዙራት ኣልኢሕራም ተባሂሎም ዝጽውዑ፣ ካብኦም ክቑጠብን ክኽልከልን ኣለዎ ማለት እዩ። ሕራይ፣ ብዘይ ፍላጥ ወይ ብምርሳዕ፣ ብዘይ ምስትውዓል ኣብ ማሕዙራት ኣልኢሕራም ዝወደቐ፣ ንጌግኡ መጸገኒ ወላ ሓንቲ ነገር ኣይግብኦን እዩ። ግን ካብታ ዘስተውዓለላን ዝዘከራን ሰዓት ኣትሒዙ ካብ ማሕዙራት ኣልኢሕራም ክጥንቀቕ ኣለዎ። እዚ ጉዳይ እዚ ሸለል ኢሉ ክሪኦ የብሉን ማለት እዩ። ሕራይ፣ ግን ኣብ ማሕዙራት ኣልኢሕራም ኮነ ኢሉ ዝወደቐ እንታይ ዓይነት መቕጻዕቲ ይግብኦ? ሕራይ፣ ብዛዕባ እዚኦም ኣርባዕተ ዓይነት መገዲ ወይ ከዓ ኣርባዕተ ዓይነት ኣገባብ ኣሎ ማለት እዩ። መጀመርያ፣ ሕጸ ወይ ዓቕዲ ድሕሪ ኢሕራም ዝገበረ፣ ዓቕዲ ይኹን ሕጸ ኣብ ቅድሚ ረቢ ስብሓነሁ ወተዓላ ተቐባልነት የብሉን። እዛ ሰብ እዚኣ ሕጋዊ ሰበይቱ ኣይኮነትን፣ ሰብኣይን ሰበይትን ኣይጽውዑን እዮም ማለት። ስለዚ እቲ ዓቕዲ እንታይ? እቲ ዓቕዲ ፋስድ እዩ። ድሕሪኡ ኸኣ እንደገና ናይ ግድን ይኸውን ቶባ ክብሉ ኣለዎም። ምኽንያቱ ኣላህ ስብሓነሁ ወተዓላ ድሕሪ ኢሕራም ዓቕድን ሕጸን ክገብሩ ከልኪልዎም ከብቅዕ፣ ንሳቶም ነዚ ጉዳይ እዚ ስለ ዝኣተውዎ ቶባ ከብዝሑ ኣለዎም። ብድሕሪኡ እቲ ዓቕዲ ይኹን እቲ ሕጸ ኸኣ እንታይ እዩ ማለት እዩ? እቲ ዓቕዲ ይኹን እቲ ሕጸ ፈሪሱ ወይ ከኣ ተባላሽዩ ማለት እዩ። ሕራይ፣ ካልኣይ፣ ሓሶት፣ ከም ሕሜታ፣ ከም ምባኣስ፣ ከም ህውከት፣ ኣብዚታት ዝወደቐ ኸኣ እንታይ ክገብር ኣለዎ? ካብዚ ጉዳይ እዚ ክቑጠብ ኣለዎ። መጸገኒ ናይዚ ጉዳይ እዚ ኸኣ እንታይ እዩ? ቀጥታ ቶባ ክብል ኣለዎ፣ እስትቕፋር ከብዝሕ ኣለዎ፣ ናብዚ ጉዳይ እዚ ንኸይምለስ ከኣ ጽኑዕ ውሳኔ ክወስድ ኣለዎ ማለት እዩ። ሕራይ፣ ሳልሳይ፣ ቅድሚ ተሓሉል ኣልኣወል ስጋዊ ርክብ ዝፈጸመ። ተሓሉል ኣልኣወል እንታይ ማለት እዩ? ሕጂ ተሓሉል ኣልኣወል ክበሃል እንከሎ፣ ቅድሚ ዕለት 10 ማለት እዩ፣ ዒድ መዓልቲ፣ ቅድሚ ሸውዓተ ጸጸር ምድርባዩ፣ ቅድሚ ጸጉሪ ምሕጻሩ ወይ ምልጻዩ፣ ስጋዊ ርክብ ዝፈጸመ ነዞም ዝስዕቡ መቕጻዕቲ ኣለዎ። ንሳቶም ከኣ መጀመርያ ሓጅ ናቱ ተባላሽዩ እዩ። ኻላስ ሓጅ ናቱ ፈሪሱ እዩ። ብድሕሪኡ ነቲ ተግባራት ናይ ሓጅ ክምልኦ ኣለዎ። ስጋብ መጨረሽታ ምስቶም ሕጃጅ ክቕጽል ኣለዎ ማለት እዩ። ሳልሳይ፣ መጸገኒ ናይ ጌግኡ ኸኣ ገመል ክሓርድ ይወጅቦ፣ ይግብኦ ማለት፣ ናይ ግድን ገመል ክሓርድ ኣለዎ። ገመል ክሓርድ ዘይክእል እንተ ደኣ ኮይኑ ኸኣ 10 መዓልቲ ይጸውም። እዞም 10 መዓልቲ እዚኦም ከኣ ሰለስተ መዓልቲ ኣብ ሓጅ ክኸውን እንከሎ፣ ሸውዓተ መዓልቲ ከኣ ኣብ ዓዱ ምስ ተመልሰ ማለት እዩ። ሕጂ እቶም ሰለስተ መዓልቲ ቅድሚ ትሽዓተ ዮም ዓረፋ ክኾኑ ከኣ ዝበለጸ ይኸውን። ምኽንያቱ ረሱል ሰለላሁ ዐለይሂ ወሰለም ዕለት 9 ኣፍጢሮም እዮም ውዒሎም። ዮም ዓረፋ ኣፍጢሮም ውዒሎም ማለት እዩ፣ ኣብ ሓጅ ስለ ዝነበሩ። ስለዚ ቅድሚ 9 ዙልሕጃ እተን ሰለስተ መዓልቲ ይጾመን። ብድሕሪኡ እተን ሸውዓተ መዓልቲ ከኣ ናብ ዓዱ ምስ ተመልሰ ማለት እዩ። ሕራይ። ራብዓይ መቕጻዕቲ ከኣ ነቲ ሓጅ ናቱ ከኣ ንዓመትኡ ክቐድዮ ይግብኦ ማለት እዩ። እዚ እንተ ደኣኒ ቅድሚ ተሓልሉል ኣወል ኮይኑ እዩ። እንተ ደኣኒ ድሕሪ ተሓልሉል ኣወል ስጋዊ ርክብ እንተ ደኣ ፈጺሙ፣ ቅድሚ ተሓሉል ኣታኒ ማለት እዩ። ቅድሚ ካልኣይ ተሓሉል ምግባሩ፣ ቅድሚ ጸጉሪ ኣሕጺሩ፣ ደሓር ጸጸር ደርብዩ፣ ሸውዓተ ጸጸር ማለት እዩ፣ ወይ ጠዋፍ ገይሩ ምስ ጸጸር ምድርባይ ወይ ከኣ ምስ ጸጉሪ ምሕጻር፣ ኮታ ክልተ ካብዘን ሰለስተ ምስ ፈጸመ፣ ብድሕሪኡ እንተ ደኣ ስጋዊ ርክብ ፈጺሙ፣ እንታይ ይግብኦ? ናይ ጌግኡ መጸገኒ በጊዕ ክሓርድ ይወጅቦ ማለት እዩ። በጊዕ ክሓርድ ይወጅቦ ማለት እዩ። ሕራይ፣ ሓደ ሰብ ድሕሪ ኢሕራም ምግባሩ ጸጉሩ እንተ ደኣ ሰዲዱ፣ ጨና እንተ ደኣ ተለኽዩ፣ ናብ ጾታዊ ርክብ ዝደፋፍኡ ተግባራት ይኹን ቃላት እንተ ደኣ ፈጺሙ ወይ ኣብዚ ጉዳይ እዚ እንተ ደኣ ወዲቑ፣ ናይ ጌግኡ መጸገኒ ሰለስተ ነገር ኣለዎ። ካብዞም ሰለስተ እዚኦም ሓንቲ መሪጹ ክፍጽም ይኽእል። ወይ ሽዱሽተ ድኻታት ከብልዕ ኣለዎ፣ ወይ ሰለስተ መዓልቲ ክጸውም ኣለዎ፣ ወይ ከኣ በጊዕ ክሓርድ ኣለዎ። ስለዚ እንተ ደኣኒ ጨና ተለኺኻ ወይ ጸጉሪ እንተ ደኣ ሰዲድካ ወይ ናብ ከምቲ ዓንተወይ ዝበልክዎ ናብ ጾታዊ ርክብ ዝደፋፍኡን ዝህውኹን ተግባራት ወይ ቃላት እንተ ደኣ ፈጺምካ፣ እንታይ ክትገብር ኣለካ? ወይ በጊዕ ትሓርድ፣ ወይ ሰለስተ መዓልቲ ትጸውም፣ ወይ ከኣ ሽዱሽተ ድኻታት ተብልዕ ማለት እዩ። ሃዛ ወላህ። ሕራይ፣ ምስ ማሕዙራት ኣልኢሕራም ዘይጻረር፣ ዘይዋቓዕ ነገራት ኣለዉ። ንሳቶም ከኣ ሓደ ኢሕራም ዝገበረ ሰብ ናይ ዓይኒ መነጽር ክገብር ይፍቀዶ እዩ። ሰዓት ክለብስ ይፍቀዶ እዩ። ነቲ ክዳን ናይ ኢሕራም፣ ኣልኢዛር ወሪዳእ ማለት እዩ፣ ነቲ ነጸላን ዕጣቕን ናቱ ክቕይሮ፣ ክሓጽቦ ይፍቀዶ እዩ። ጸገም የብሉን ማለት እዩ። ተደልዩ ካልእ ክደን ይኽእል። ተደልዩ እውን ነቲ ተኸዲንዎ ዘሎ ክዳን እንታይ ክገብሮ ይኽእል? ክሓጽቦ ይኽእል እዩ ማለት እዩ። ከምኡ እውን ጽላል ክገብር ይኽእል እዩ። እንተ ደኣ ጸሓይ ኮይኑ ጽላል ክጥቀም ይኽእል እዩ። ኣብ ትሕቲ ገረብ፣ ኣብ ትሕቲ ኦም ኮፍ ክብል ይኽእል እዩ፣ ይፍቀዶ እዩ። ምኽንያቱ እቲ ተኸልኪሉ ዘሎ ምስ ርእሲ ዝላገብ ደኣ እምበር፣ ከም ቆቢዕ መሳሊ፣ ከም ባርኔጣ መሳሊ፣ ከም ኩፍየት መሳሊ፣ ከም ሽማቕ መሳሊ ደኣ እምበር፣ ኣብ ትሕቲ ኦም ኮፍ ክትብል፣ ኣብ ውሽጢ ገዛ ኮፍ ክትብል፣ ኣብ ቴንዳ ኮፍ ክትብል፣ እዚ ምስ ማሕዙራት ኣልኢሕራም ዝዋቓዕ ኣይኮነን፣ ወላ ሓንቲ ጸገም የብሉን ማለት እዩ። ከምኡ እውን ሓደ ሰብ ቦርሳ፣ ወላ ዝተሰፈየ እውን ይኹን ቦርሳ ክኽልከል ይኽእል እዩ። ከምኡ እውን ቁልፊ ክትዕጠቕ ትኽእል ኢኻ። እዚታት ብምሉኡ ምስ ማሕዙራት ኣልኢሕራም ዝጻረር ኣይኮነን፣ ወላ ሓንቲ ኣበር የብሉን ማለት እዩ። ብስሚላህ። ኣገባብ ናይ ዑምራ። ሓደ ሰብ ዑምራ ክገብር እንተ ደኣ ደልዩ፣ ከመይ ገይሩ ዑምራ ይገብር? ዑምራ ኣርባዕተ ስራሕ እዩ ዘለዋ። ንሳተን ከኣ ኢሕራም፣ ጠዋፍ፣ ሳዒ፣ ጸጉርኻ ትሕጽር ወይ ከኣ ትላጽ ማለት እዩ። እዘን ኣርባዕተ ስራሕ እዚኤን እየን ናይ ዑምራ። ሕራይ፣ ሓደ ሰብ ዑምራ ክገብር እንተ ደኣ ንያ ገይሩ፣ ኣብ ትሽትሹን ሕፍረቱን ዝርከቡ ጸጉሪ ይላጺ፣ ነብሱ ይሕጸብ፣ ጨና ኣብ ርእሱ ይኹን ኣብ ጭሕሙ ይልከ፣ ብድሕሪኡ ዕጣቕ ከምኡ እውን ነጸላ፣ ማለት እቲ ክዳን ናይ ኢሕራም ተባሂሉ ዝፍለጥ ማለት እዩ፣ ይኽደን። ካብኡ ኣብ ሚቓት ምስ በጽሐ ንያ ይገብር። እዚ ክበሃል እንከሎ፣ እቲ ምሕጻብ ንወዲ ተባዕታይ ይኹን ንጓል ኣንስተይቲ ሱና እዩ። ወላ እውን ሓራስ ከምኡ እውን ጽግያት ዘለዋ ጓል ኣንስተይቲ ክትሕጸብ ሱና ይኸውን። ምኽንያቱ ኣስማ ብንቲ ዑሜስ ኣብ ሚቓት ስለ ዝወለደት፣ ሰይድና ሙሓመድ ሰለላሁ ዓለይሂ ወሰለም ተሓጺባ ንያኣ ጌራ ሓጃ ክትቅጽል ከም ትኽእል ስለ ዝገለጹላ፣ ዑለማ ይብሉ፣ ምሕጻብ ክበሃል እንከሎ፣ ወላ እውን ጓል ኣንስተይቲ ጽግያት ዘለዋ ወይ እውን ሓራስ ክትሕጸብ ሱና ይኸውን። ድሕሪኡ ሚቓት ምስ በጻሕካ ማለት እዩ፣ ንያ ጌርካ ክልተ ረክዓ ትሰግድ። ክልተ ረክዓ ትሰግድ። እዚ ክበሃል እንከሎ፣ ኣብ ወቕቲ ፈርዲ እንተ ደኣ በጺሕካ፣ ፈርዲ ሰጊድካ ንያ ክትገብር ዝበለጸ ይኸውን። ኣይኮነን እንተ ደኣ ናብ መስጊድ ኣቲኻ፣ ተሕየተል መስጂድ ትሰግድ ማለት እዩ። ተሕየተል መስጂድ ሰጊድካ፣ ብድሕሪኡ ንያ ናይ ዑምራ ትገብር። እንታይ ትብል? ለበይከ ዑምራ ትብል። ስለዚ ኣብ ሚቓት ኢኻ እታ ንያ ትገብራ። እቲ ዝበለጸ ኸኣ ንያ ትገብረሉ ቦታ ኣበይ እዩ? ኣብ ሚቓት እንከሎስ እንደገና ናብታ፣ እንተ ደኣ ብመኪና መጺኻ ኣብ መኪና ምስ ተሰቐልካ፣ እንተ ደኣኒ ብዝኾነ ይኹን ኣልምሂም መጓዓዚ እንተ ደኣ መጺኻ፣ ካብ ሚቓት ወሪድካ ጸኒሕካ ናብታ ዝመጸኻላ ወይ ከኣ ናብታ ዘምጸትካ መጓዓዚት ምስ ተሰቐልካ እንታይ ትገብር? ንያ ትገብር። እንታይ ትብል? ለበይከ ዑምራ ትብል ማለት እዩ። ለበይከ ዑምራ ትብል። ሕጂ ንያ ስለ ዝገበርካ ካብቶም ማሕዙራተል ኢሕራም ተባሂሎም ዝጽውዑ እንታይ ትገብር? ትቑጠብ ማለት እዩ። ካብቶም ማሕዙራተል ኢሕራም ተባሂሎም ዝጽውዑ ትቑጠብ። ጓል ኣንስተይቲ ጠብዓን ዝኾነ ይኹን ክዳን ምስ ሸርዒ ዘይጻረር ክትክደን ትኽእል እያ። ጓንቲ ኣብ ኢዳ ኣይትገብርን እያ፣ ኒቓብ እውን ኣይትገብርን እያ ማለት እዩ። ወዲ ተባዕታይ ከኣ ከምቲ ኣቐዲምና ዝገለጽናዮ ሱፊ ክዳን ክኽደን የብሉን። እንታይ እዩ ዝገብር? ነጸላን ዕጣቕን ጥራሕ እዩ ዝገብር። ጽፍሪ ምስዳድ የለን፣ ጸጉሪ ምስዳድ የለን፣ ሃድን ዝበሃል የለን፣ ጨና ምልካይ የለን። ብድሕሪኡ ኩሎም እቶም ማሕዙራተል ኢሕራም እንታይ ትገብር? ኩሎም ካብቶም ማሕዙራተል ኢሕራም ትኽልከል ማለት እዩ። ተልብያ እንዳገበርካ ኸኣ ናብ ማካ ትጓዓዝ። ተልብያ ክበሃል እንከሎ፣ ለበይክ ኣላሁመ ለበይክ፣ ለበይከ ላ ሸሪከ ለከ ለበይክ፣ ኢነል ሓምደ ወኒዕመተ ለከ ወልሙልክ ላ ሸሪከ ለክ እንዳበልካ እንታይ ትገብር? ጉዕዞኻ ትቕጽል ማለት እዩ። ወዲ ተባዕታይ ዓው ኢሉ ተልብያ ክገብር ሱና ክኸውን እንከሎ፣ ጓል ኣንስተይቲ ኸኣ ቀስ ኢላ ተልብያ ክትገብር ሱና ይኸውን ማለት እዩ። ሕጂ ኣብ መገዲ ዓቐብ እንተ ደኣ ተጓኒፍካ ኣላሁ ኣክበር ትብል፣ ቁልቁል ክጓነፈካ እንከሎ ሱብሓነላህ ትብል፣ ቀትሪ ነይሩ ክዓርብ እንከሎ ተልብያ ተብዝሕ፣ ዚክር ተብዝሕ፣ ከምኡ ኸኣ ለይቲ ነይሩ ክወግሕ እንከሎ ተልብያ ከምኡ እውን ዚክር ተብዝሕ ማለት እዩ። እዚ ጠብዓን ሱና እዩ። ካብኡ ትኸይድ፣ ጉዕዞኻ ትቕጽል። ኣብ ሓረም ምስ በጻሕካ የማናይ እግርኻ ተምርሕ። የማናይ እግርኻ ኣምሪሕካ ዱዓ ናይ ምንታይ ትገብር? ዱዓ ናይ ድኹል ኣልመስጅድ ትገብር ማለት እዩ። ዱዓ ጌርካ ትኽ ኢልካ ናብ ምንታይ ትኸይድ? ናብ ካዕባ ትውጃህ ማለት እዩ። ናብ ካዕባ ተወጂህካ ኣብ ሓጀር ኣልኣስወድ ምስ በጻሕካ ተኽኢልካ ትስዕማ፣ ብኢድካ ትደርዛ፣ ኣይከኣልካን ከኣኒ ብማዕዶ ብስሚላህ ኣላሁ ኣክበር ኢልካ ጠዋፍካ ትጅምር ማለት እዩ። ጠዋፍ ካብ ሓጀር ኣልኣስወድ ጀሚርካ እንታይ ትገብር? ክትኮልል ትጅምር። ድሕሪኡ ኣብዚ ጠዋፍ እዚ ዝግበር ፍሉይ ዱዓ የለን። ደስ ዝበለካ፣ ናብ ረቢ ዘቕርበካ፣ ኹሹዕ ዘሕድረልካ ዱዓ ክትገብር ፍቑድ እዩ። ረሱል ሰለላሁ ዐለይሂ ወሰለም ካብ ሩክነል የማኒ ናብ ሓጀር ኣልኣስወድ፣ ካብ ሩክነል የማኒ ዝተባሂላ ትጽዋዕ ኩርናዕ ናብ ሓጀር ኣልኣስወድ ተባሂላ ትጽዋዕ ኩርናዕ፣ ኣብ መንጎ እዘን ክልተ ኩርናዓት እዚኤን እንታይ ይብሉ ነይሮም? ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰና ወቂና ዓዛበ ናር። ኣብዘን ቦታ፣ ኣብዘን ክልተ ኩርናዓት፣ ኣብ መንጎ እዘን ክልተ ኩርናዓት እንተዘይኮይኑ፣ ኣብ ካልእ እቲ ዝተረፈ ዘድልየካ ዱዓ እንታይ ትደሊ፣ ናብ ረቢ ስብሓነሁ ወተዓላ ዱዓኻ ትገብር፣ ናብ ረቢ ዘቕርበካ፣ ኹሹዕ ዘሕድረልካ፣ ፍርሃት ረቢ ዘድህበልካ ዱዓታትን ዚክርን ክትገብር ፍቑድ እዩ ማለት እዩ። ኣብተን ሰለስተ ቀዳሞት ቅልጥፍ ቅልጥፍ ኢልካ ጠዋፍ ክትገብር ከኣ ሱና ይኸውን። ጠብዓን ጠዋፍ ክትገብር እንከለኻ ካዕባ ንጸጋማይ ኢድካ ትህብ ማለት እዩ። ንጸጋማይ ሸነኽ ክኸውን ኣለዎ፣ ጸጋማይ ኢድካ ናብ ካዕባ ክኸውን ኣለዎ። ብድሕሪኡ ከኣኒ ሚነ ሱና ከኣ እቲ ነጸላ ናትካ ከኣ ልዕሊ እንታይ ክኸውን ኣለዎ? ትሕቲ እንትሽትሽካ መንኮብካ ልዕሊ እቲ ነጸላ ክወጽእ ኣለዎ። እዚ ጥራይ ይኸውን ማለት እዩ። እዚ ሱና እዩ። ብድሕሪኡ ጠዋፍ ትቕጽል። ሸውዓተ ግዜ ጠዋፍ ምስ ገበርካ ጠዋፍ ወዲእኻ ማለት እዩ። ናበይ ትኸይድ? ኣብ መቃም ኢብራሂም ተባሂሉ ዝጽዋዕ ቦታ፣ ኣብ ድሕሪኡ እንተ ደኣ ቦታ ረኺብካ፣ ከይድካ ክልተ ረክዓ ክትሰግድ ሱና ይኸውን። ሱና ይኸውን። እንታይ ትብል? ኣብ መቃም ኢብራሂም ምስ በጻሕካ ማለት እዩ፣ ትብል፣ "واتخذوا من مقام إبراهيم مصلى" ክትብል ሱና እዩ። ኣይከኣልካን ወላ ሓንቲ። ጥራሕ ንያ ጌርካ ረክዓተይን እንታይ ትገብር? ትሰግድ። ኣብታ ቀዳመይቲ ረክዓ ኣልሓምዱን ቁል ያ ኣዩሃል ካፊሩን ትቐርእ። ኣብታ ካልኣይቲ ኸኣ ኣልሓምዱን ቁል ሁወላሁ ኣሓድን ክትቀርእ ሱና ይኸውን። ኣይከኣልካን ዝኾነ ሱራ ክትቀርእ ፍቑድ እዩ ማለት እዩ። ድሕሪኡ እዘን ክልተ ረክዓ እዚአን ምስ ሰገድካ እንታይ ትገብር? ማይ ዘምዘም ክትሰቲ ሱና ይኸውን። ማይ ዘምዘም ክትሰቲ ሱና ይኸውን። ማይ ዘምዘም ሰቲኻ እንተ ደኣ ክኢልካ ናበይ ትምለስ? ናብ ሓጀረል ኣስወድ ተመሊስካ ንሓጀረል ኣስወድ ትስዕማ ማለት እዩ። እንተ ደኣ ክኢልካ። ምስ በጻሕካ ነዚ ዝስዕብ ኣያ ክትቀርእ ሱና ይኸውን። እንታይ ትብል? إن الصفا والمروة من شعائر الله فمن حج البيت أو اعتمر فلا جناح عليه أن يطوف بهما ومن تطوع خيرا فإن الله شاكر عليم። እዚኣ ትብል። እዚኣ ሕጂ ንሰፋ ክትድይብ እንከለኻ ጥራይ ኢኻ ትብላ። ኣብ መርዋ ኣይትብላን ኢኻ። ከምኡ እውን ናብ ሰፋ ካልኣይ ግዜ ክትመጽእ እንከለኻ ኣይትደግማን ኢኻ። ሓንሳብ ጥራሕ ኢኻ ትብላ። ብድሕሪኡ ኣብ መርዋ ምስ ደየብካ ማለት እዩ፣ ናብ ቂብላ ገጽካ ትውጃህ። ናብ ቂብላ ገጽካ ተወጂህካ፣ ኢድካ ሓፍ ኣቢልካ እንታይ ትብል? الله أكبر، الله أكبر، الله أكبر، لا إله إلا الله، والله أكبر، لا إله إلا الله وحده لا شريك له، له الملك وله الحمد، يحيي ويميت، وهو على كل شيء قدير، لا إله إلا الله وحده أنجز وعده ونصر عبده وهزم الأحزاب وحده ትብል። ድሕሪኡ ዘድልየካ ዱዓ ትገብር። እንደገና ነዛ ዚክር እዚኣ ትመልሳ፣ መሊስካ ዱዓ ትገብር ሰለስተ ግዜ ማለት እዩ። ኣብ መንጎ ዱዓ ዱዓ እንዳወሰካ ኣብዚ ቦታ እዚ ዝግበር ዱዓ ኸኣ ኣላሁ ስብሓነሁ ወተዓላ ስለ ዝቕበሎ ናይ ግድን ይኸውን ኢድና ሓፍ ኣቢልና ዘድልየና ዱዓ ክንገብር ዓቢ ዕድል እዩ። እዚ ዕድል እዚ ኸኣ ክንጥቀመሉ ይግባኣና። ብድሕሪኡ ናብ መርዋ ገጽና ንውጃህ። ቅድሚ መርዋ ምብጻሕና ብቀጠልያ መብራህቲ ዝተመልከተ ቦታ ኣሎ። ኣብቲ ቦታ እቲ ወዲ ተባዕታይ እንታይ ይገብር? ይጎዪ ወይ ከኣ ዘብዘብ ይብል ማለት እዩ። እዚ ኸኣ ሱና እዩ። ብድሕሪኡ እንታይ ትገብር? ኣብታ መጨረሻ ደላ ቀጠልያ መብራህቲ ምስ በጻሕካ ኖርማል ኣካይዳኻ ትቕጽል። ኣብዚ ቦታ እዚ ዝግበር ፍሉይ ዱዓ ብረሱል ሰለላሁ ዐለይሂ ወሰለም ዝተወሰነ ስለ ዘየለ፣ ዘድልየካ ዱዓ ክትገብርን ዚክር ከተብዝሕን ቁርኣን ክትቀርእን ፍቑድ እዩ። ካብኡ ኣብ መርዋ ምስ በጻሕካ ኸኣ ልክዕ ከምታ ኣብ ሰፋ ዝገበርካያ እንታይ ትገብር? እታ ዝጠቐስናያ ዚክርን ከምኡ ዱዓን ጌርካ ናበይ እንደገና ትኸይድ? ናብ መርዋ፣ ናብ ሰፋ ትኸይድ ማለት እዩ። ስለዚ ካብ ሰፋ ናብ መርዋ ዝግበር ጉዕዞ ሓደ ሳዒ ክቑጸር እንከሎ፣ ካብ መርዋ ናብ ሰፋ ዝግበር ጉዕዞ ኸኣ ካልኣይ ሳዒ ይቑጸር። ስለዚ እቲ ሳዒ ኣብ ምንታይ ይውዳእ ማለት እዩ? እቲ ሳዒ ኣብ መርዋ ይድምደም ማለት እዩ። ሕጂ ኣብ ሳዒ ዝግበር ፍሉይ ዱዓ ብረሱል ሰለላሁ ዐለይሂ ወሰለም ዝተወሰነ እውን ስለ ዘየለ፣ ደስ ዝበለካ፣ ድሌትካ ዘማልኣልካ፣ ናብ ረቢ ስብሓነሁ ወተዓላ ብዝያዳ ዘቕርበካ፣ ኹሹዕ ዘሕድረልካ ዚክር ክትገብር ከኣ ፍቑድ እዩ። ቁርኣን ክትቀርእ ተደሊኻ ከኣ ቁርኣን ትቐርእ፣ ወላ ሓንቲ ጸገም የብሉን። ምኽንያቱ ረሱል ሰለላሁ ዐለይሂ ወሰለም እዘን ዱዓ እዚአን እንተዘይኮይነን ካልእ ዱዓ ኣይትግበሩ ኣይበለናን። ከምኡ እውን ኣላህ ስብሓነሁ ወተዓላ ካብዘን ዱዓ እዚአን ኣይትውጽኡ፣ እዘን ዱዓ እዚአን ጥራሕ ግበሩ ኣይበለናን። ብዝኾነ መጽሓፍ ክንቅየድ የብልናን። ኮታ ኩሉ ዋሒድ ዘድልዮ ባዕሉ ስለ ዝፈልጥ፣ እቲ ዘድልዮ ካብ ረቢ ስብሓነሁ ወተዓላ ይጠልብ፣ ናብ ረቢ ዘቕርቦ ዱዓ ይኹን ዚክር እውን ይገብር ማለት እዩ። ከምዚ ገይሩ ሸውዓተ ግዜ እንታይ ይገብር? ሸውዓተ ግዜ ሳዒ ይገብር። ካብኡ እተን ኣርካን ናይ ዑምራ ኢሕራም ገይሩ፣ ጠዋፍ ገይሩ፣ ሳዒ ገይሩ ወዲኡ ማለት እዩ። ካብኡ እንታይ ይገብር? ጸጉሪ ናቱ ይላጸይ ወይ ከኣ ይሕጽር። እቲ ዝበለጸ ጠብዐን ጸጉርኻ እንታይ እዩ? ምልጻይ እዩ። ምኽንያቱ ረሱል ሰለላሁ ዐለይሂ ወሰለም ነቶም ጸጉሮም ዝላጸዩ ሰለስተ ግዜ ራሕማ ናይ ረቢ ስብሓንሁ ወተዓላ ክወርዶም ዱዓ ክገብሩሎም እንከለዉ፣ ነቶም ዝተቐምቀሙ ኸኣ ሓንሳእ ጥራይ ዱዓ ገይሮምሎም። ኣብዚ ክንጥንቀቕ ዘለና እንታይ እዩ? ገለ ገለ ሰባት ካብ ገለ ክፍሊ ናይ ጸጉሩ ናይ ርእሲ ማለት እዩ፣ ትንክፍ ትንክፍ ኣቢሉ በዚን በዚን ቆሪጹ፣ ኻላስ ወዲኤ ይብል። ከምኡ እዚ ጌጋ እዩ። ከምኡ ክኸውን የብሉን። እንታይ ኢና ክንገብር ዘለና? ከም ስርዓት ክትቅምቀም ኣለካ። ከም ስርዓት ኩሉ ጸጉርኻ እንታይ ክትገብር ኣለካ? ከተሕጽር ኣለካ። እቲ ዝበለጸ ኸኣ ከምቲ ኣቐዲመ ዝገለጽክዎ እንታይ እዩ? ጸጉርኻ ምልጻይ እዩ። ከምዚ እንተ ደኣ ጌርካ ሕጂ እቲ ዑምራ ብምሉኡ ፈጺምካዮ ወይ ከኣ እታ ዑምራ ብምሉኣ እንታይ ጌርካያ? ኣማሊእካያ ወይ ከኣ ደምዲምካያ ማለት እዩ። ዑምራ ከምዚ እያ ኣገባባ። ኣርባዕተ ዓይነት ስራሕ። ኢሕራም፣ ጠዋፍ፣ ሳዒ፣ ጸጉርኻ ምሕጻር ወይ ከኣ ምልጻይ ማለት እዩ። ሕጂ ሙትመትዕ እንተ ደኣ ኮይኑ፣ ሙትመትዕ ከምቲ ኣቐዲመ ዝገለጽክዎ፣ ዑምራ ገይሩስ ብድሕሪኡ ኸኣ ዕለት 8 ዙልሕጃ ሓጅ ክገብር ንያ እንተ ደኣኒ ኣትዩ ማለት እዩ። እንታይ ይገብር? ድሕሪ እዚ ተግባር እዚ ምፍጻሙ፣ ዑምራ ድሕሪ ምፍጻሙ፣ ካላስ ክሳብ ዕለት 8 ካብቶም ማሕዙራት ኣልኢሕራም እንታይ ይኸውን ሕጂ? ነጻ ይኸውን ማለት እዩ። ተጋላጊሉ እዩ። ካላስ ድሌቱ ይገብር ይፍጽም፣ ድሌቱ ክገብር ይኽእል ማለት እዩ። ማሕዙራት ኣልኢሕራም ኣይምልከትዎን እዮም። ቂራን ወኢፍራድ እንተ ደኣ ኮይኖም ግን እንታይ ክገብሩ እዮም? ኣብ ሓረም ምስ በጽሑ፣ ኣብ ካዕባ ምስ በጽሑ ጠዋፍ ክገብሩ ሱና እዩ። ብድሕሪኡ ሳዒ ክገብሩ ኸኣ ሳዒ ልሓጅ ተባሂሉ ይጽዋዕ። ኣቐዲሞም እቲ ሳዒ ድሕሪ ዒድ መዓልቲ ወይ ድሕሪ ዒድ ትገብሮ ሳዒ፣ ሳዒ ልሓጅ ተባሂሉ ይጽዋዕ። እቲ ሓደ ርኩን ናይ ሓጅ እዩ ዝበልናዮ። ኣቐዲሞም ክገብርዎ እንተ ደኣ ደልዮም፣ ኣብቲ መጀመርያ ካዕባ ዝኣተውሉ ወይ ከኣ መጀመርያ ማካ ዝበጽሕሉ ግዜ ክገብሩ ይኽእሉ እዮም። እቲ ጠዋፍ ሱና ክኸውን ከሎ፣ ጠዋፍ ኣልቁዱም ተባሂሉ ይጽዋዕ። እቲ ሳዒ ዝገብርዎ ከኣ ኣቐዲሞም ናይ ሓጅ ይገብሩ ኣለዉ ማለት እዩ። ካብኡ ክሳብ ዕለት 8 ዙልሕጃ ካብ ማሕዙራት ኣልኢሕራም ተኸልኪሎም ይጸንሑ። 8 ዙልሕጃ ከኣኒ በቲ መጀመርያ ዝገበርዎ ንያ ማለት እዩ። ንየኦም ካብ መጀመርያ እሶም ገይሮም እዮም። እንታይ ይገብሩ? ሓጅ ይቕጽሉ ማለት እዩ። ሙትመትዕ ድሕሪኡ እንታይ ይገብር? ዕለት 8 ዙልሕጃ ምስ ኮነ ካብታ ዘለዋ ቦታ፣ ኣብ ሆቴል ተልዩ ካብ ሆቴል ማለት እዩ፣ ኣብ መስጊድ ተልዩ ካብ መስጊድ ማለት እዩ። ተደኣኒ ኣብ ዝኾነ ቦታ፣ ኮታ ካብታ ዘለዋ ቦታ ንሚቓት ገለ ይከይድን፣ ካብታ ዘለዋ ቦታ ተበጊሱ ኢሕራም ይገብር። ልክዕ ከምታ መጀመርያ ዝገበራ። ያኒ ጸጉሩ ይሰድድ፣ ጽፍሪ ይሰድድ፣ ጨና ይልከ፣ ድሕሪኡ ዕጣቕ ይገብር፣ ነጸላ ይገብር፣ ድሕሪኡ ንያ፣ ዳግማይ ንያ ይገብር። እንታይ ኢሉ? ለበይከ ሓጅ ኢሉ ካብቲ ዘለዎ ቦታ ተበጊሱ ናብ ሚና ይኸይድ ማለት እዩ። ንምንታይ? ናይ ሓጅ ተግባር ክጅምር ማለት እዩ። ናይ ሓጅ ስራሕ ክጅምር ማለት እዩ። ድሕሪኡ ዕለት 8 ዙልሕጃ ኣብ ሚና ክትውዕል ሱና እዩ። ዕለት 8 ዙልሕጃ ኣብ ሚና ክትውዕል ሱና እዩ። መን? ሙተመትዕ ይኹን፣ ኢፍራድ ይኹን፣ ቃርን ይኹን፣ ኣብ ሙና ክውዕሉ፣ ሓሙሽተ ወቕቲ ኣብ ሙና ክሰግዱ ሱና እዩ። እዚ ክበሃል እንከሎ፣ እተን ሓሙሽተ ወቕቲ ኣብ ግዜአን ኢኻ ትሰግደን፣ እንተኾነ ግን ዙህሪ ክልተ ረክዓ ኢኻ ትሰግዳ፣ ዓስሪ ኸኣ ክልተ ረክዓ ኢኻ ትሰግዳ ማለት እዩ። ተጉድለን ማለት እዩ፣ ፍርቂ ፍርቂ። እቲ ካልእ ኣልዕሻ እውን ክልተ ረክዓ ኢኻ ትሰግዳ። እቲ ካልእ መቕሪብ ሰለስተ ረክዓ ይስገድ፣ ፈጅሪ ኸኣ ክልተ ረክዓ ይስገድ፣ ግን ኩሉ ኣብቲ ውሱን ግዜኡ ይስገድ ማለት እዩ። ሕጂ ኣብ ሚና ዕለት 8 ምውዓል ምሕዳር እንታይ እዩ? ሱና እዩ ማለት እዩ። ድሕሪኡ ዕለት 9 ምስ ኮነ፣ ዕለት 9 ዙልሕጃ ማለት እዩ፣ ሑጃጅ ናበይ ይብገሱ? ሑጃጅ ናብ ዓረፋ ይብገሱ ማለት እዩ።